በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። አሜን አሜን። አቀድም አቅተቱ በስመ እግዚአብሔር ወቀድም ሁሉ ስም እግዚአብሔር አምላክና ዘኸበረን ዘተመስገነን ይሁን። አሜን። በክርስቶስ ክርስቲያን ወልድ አምላክ ወልዳን በሐፍቲ የመንፈስ ቅዱስ ድማ መንፈሳውያን ላተባልኩም ጽወነት ስሞይን ስድራ እግዚአብሔር አምላክ አፍቀርቲ ቅድስተ ቅዱሳን እመቤታችን አዴና ደቃዓለም ቅዱሳን ሁሉም ሁሪያን እግዚአብሔር አምላክ የተአምኑን ወድም ህፃኑን በፍጹም ናይ ሰማያዊ ዝኾነ እግዚአብሔር አምላክና ሰላምታ ከመይውዕልኩም ከመያለኹም። አሜን። ትልዑል ባህር ዝኾነ እግዚአብሔር አምላክና ብምሕረቱ ጠሚቱ በዓይነ ምሕረቱ ርእዩ ክሳብ ሰዓት እዚኣ ዝፀንሕ እትንፋስ ዓዲሉ ክሳብ ሰዓት ዘሰዓት እዚኣ እውን ብምሉእ ጥዕና እትዛወር ኣካላት ዓዲሉ እግዚኣብሔር ኣምላኽና ክሳብ ሰዓት እዚ ዘረአናን ክሳብ ሰዓት እዚ ዝሓለወናን ክሳብ ሰዓት እዚ እውን ዝዓቀበናን ልኡል ባህር ዝኾነ እግዚኣብሔር ኣምላኽና ኣብ ሓድነቱ ካልኣይ ዘይብሉ ኣብ ሰለስትነቱ ራብዓይ ዘይብሉ ኣልፋ ኦሜጋ እግዚኣብሔር ኣምላኽና ስለ ኩሉ ዕለታቱን ውህበታቱን ብኣና ብማደቁ ዝኸበረ ዝተመስገነን ይኹን። ከምኡ እውን እታ ብክልተ ወገና ድንግል ዝኾነ ቅድስተ ቅዱሳን ኣዴና ወዳ ክምስገን ክትምስገን ወዳ ክውደስ ክትውደስ ዝግባእ ኣዴና እውን ክሳብ ሰዓዚ ብፀሎታን ኣማላድነታን ረድኣትናን ሓልያትናን እያ እሞ ክብርን ምስጋናና ዓይ ፀሓያ ኩሎም ፍርያን እግዚኣብሔር ኣምላኽ በብማዕርጎም ዝሕመቶምን ዝኸበሩን ዝተመስገኑን ይኹኑ። ኣሜን። እግዚኣብሔር ኣምላኽና ዝተረፈ ክፍለ ግዜና ባሪኹን ቀዲሱን ይሃበና። እሺ፣ ከም ናይ እግዚኣብሔር ኣምላኽ ፍቓድ ንእሽተይ ክንዘራርቡ ደልዩ ዘለኹ ወይ ድማ ንእሽተይ ክንመሃሃረሉ ወይ ድማ ንእሽተይ ሓወይ ሓፍቲ እናተባሃልና ክንመዓዓደሉ እግዚኣብሔር ኣምላኽ ፈቒድልና ዘሎ በዛ ሰዓትን ግዜን እዚኣ ንዓይን ንዓኻትኩምን ኣብዚ ግዜ እዚ ኣናዊፅና ዘሎ ንዓይን ንዓኻትኩምን ኣብዚ ግዜ እዚ ኣሸቢርና ዘሎ ንዓይን ንዓኻትኩምን ኣሸቢርና ጥራይ ዘይኮነ ዘጥፋኣና እውን ዘሎ ኣብ ግዜናን ዘይግዜናን ኣብ መዓልትናን ዘይመዓልትናን እንኸደሉ ኮይኑ ዘሎ ግዜ ክፍለ ዘበን ኣብዚ ብዛዕባ ዝገ ቅንያቱ ዝሒዝና ዘሎ ንዓና ኣኻትኩምን ክሳብ እታ ዘለኣለማዊትን ኣፅናፋዊትን ዝኾነት ቅዱስ ቤተ ክርስትያንና ክትዕፆ ዝገበረ እንታይ እዩ ካብ ምንታይ መበገሱ እዩ ዝብል ኣነ ንስኻትኩምን ንእሸይ ክንመሃር ኢና። እግዚኣብሔር ኣምላኽና መንፈስ ቅዱሱ ኣብ ልዕሊ ቅዱሳን ሃዋርያት ኣቦታትና ዝሕደረ ኣብ ልዕለይ ልዕለኹምን ድማ ዓፅፍን ድርቦም ገር ክልእ ከልና ናቱ ሰናይ ቅዱስ ፍቓድ ይኹነልና። እሺ፣ ንዓይን ንዓኻትኩምን ኣሸጊርና ዘሎ እንታይ እዩ? ኩላትና ንፈልጦ ሓቂ ወይ ድማ ኩላትና ብዝተፈላለየ ማስ ሜዳታት ንሪኦ ንሰምዖን ዘለና ካባይ ዝዘልይዎ ኮነን ማለት እዩ። ንሱ ድማ እንታይ እዩ? ብዛዕባ ናይዚ ብዝተፈላለየ ገይሩ እንሆ ኣስማት እንዳጥቐ እንዳቐየረ እዚ ፃወተልና ዘሎ ጠላእ ሰናያት እንሆ ኣብዞም ንዓለማውያን ፈላስፋታት እንዳሓደረ ኣስማት እንዳቀያየረ ንዓይን ንዓኻትኩም ዝፃወተልና ዘሎ እምበር ካብ ቀደም ዝነበረ እዚ ንዓይን ንዓኻትኩም ሕጂ ሒዝና ዘሎ ንሱ ድማ እንታይ እዮም ኣውፅኦምሉ ዘለዉ? ኮሮና ቫይረስ ኢሎም ኣውፅኦምሉ ኣለዉ። ኣይኮነን ኩላትና ንሪኦ ዘለና ኮሮና ምሽ ተጋጊዲ ዋላ ኩሉሲ። ስለዚ ኮሮና ቫይረስ ኢሎም ኣውፅኦምሉ ዘለዉ እዚ ኮሮና ቫይረስ እዚ ካብ ምንታይ ምንጭው ወይ ድማ ካብ መዓስ ዝጀመረ ኣነ ንስኻትኩም ክንፈልጦ ይግባኣና ወይ ድማ ክነስተውዕለሉ ይግባኣና። እንታይ መበገሱ ኢልኩም ትሓሱ? መበገሱ እንታይ ዝነግረኒ ካብ ምንታይ መበገሱ? ሓጢያት ኩላትና ከምኡ ይመልስና ስዩ ዋላ እንታይ ካልእ ንዓድና ወይ ድማ ብናይ ዓለምና ፍላስፋታት ወይ ድማ ደጓትር እንሆ ዋላ እኳ ኣብ ትሕቲ እግዚኣብሔር ኣምላኽ ፀጋ እንተተዋሃቦም ኣብ ትሕቲ እግዚኣብሔር ኣምላኽ እኳ ዋላ ኮሕዊ ፍቓድ እንተተዋሃቦም እቲ ቀዳማይ ዝሕው ግን መን እዩ? እግዚኣብሔር ጎይታ ሰራዊት እዩ። ስለዚ እዚኣቶም እዞም ናይ ዘበና እንሆ ደጓትር እኳ ዋላ ካብ ክልተ ዝተፈላለዩ እንስሳታት ዝመፀ ሕማም እዩ ካብኣቶም ዝመንጨወ እዩ ኢሎም እንተተዛረቡ ወይ ድማ እንተነገሩና ንዓንዓኻትኩም ቀዳማይ ሙንጩ ካብ ብነፍስና ሞንጪ ዘሎ እንሆ ወሪዱ ዘሎ እዚ ግን ሓጢኣተይን ሓጢኣትኩምን ጥራይ ሓጢኣት ናይ ደቂ ሰባት ጥራይ ቁጣዓ ናይ እግዚኣብሔር ኣምላኽ ጥራይ እግዚኣብሔር ኣምላኽ እዛ ኣራዊት እዚ ኣይኮነትን ሕማም ኣምፅአትልና ወይ ድማ እዞም ዝበሃሉ ዘለዉ ኣራዊት ኣይኮኑ ሕማም ኣምፅኦምልና ዘሎ
ብናይ ስጋና ንግዚ ሓምጨ ምላ ኾኑ ይኽእሉ እዮም ብልክ ካብ ብልዑ ዝበተባሃልና ዘይተ ዘይተበሊዕና እምባ እንተበሊዕና ሕማም ከምፅልና ግድን እዮ ምስ ነፍስና ክወሃሃድ ዘይክእል ነገር ንድሕር ኣ በሊዕና ይሕምና ይሕምና ይሕመና ስለዚ እግዚኣብሔር ኣምላኽ ካብ ዝኣዘዘና ነገራት ዝብልዑን ዘይብልዑን ገር እግዚኣብሔር ኣምላኽ ኣዚዝልና ዘሎ ነገራት እንድሕር ካብኡ ወፃኢ ንድሕር በሊዕና እውን ንግዚኡ ክሕምሙና ይኽእሉ እዮም እቲ ቀዳማይ ዝሕምና ግን ሓጢኣትና ጥራይ በደልና ጥራይ ካብ እግዚኣብሔር ንፅራይ ስለ ዝፅራሕቕና ጥራይ ኹም ዝገብረና ዘሎ እዚ ቁጣዓ እግዚኣብሔር ኣምላኽ እምበር እንሆ ካብ እንስሳታት ዝመፀ ኣይኮነ ነዚ ዘረዳኣና ብዛዕባ ናይ ሰብኣነ ነዌ ታሪክ ኩላትና ንፈልጦ ሓቂ ሰብኣነ ነዌ እግዚኣብሔር ጎይታ ሰራዊት ኣብ ልዕሊኦም ቁጣዓ ኣብ ዝሕደረሉ ግዜን ሰዓትን እንሆ ብሰንኪ ሓጢኣቶም ዳኣ እምበር ብሰንኪ ካልእ ኣይኮነ ብሰንኪ በደሎም ብሰንኪ ንእግዚኣብሔር ኣምላኽ ረሲዖም ኣሁ ንሆ ናብ ኣምልኮ ጣዖት ኣብዞም ለኹሉ ግዜን ሰዓትን ፃውዒት እግዚኣብሔር ምገደገዲፎም ፃውዒት ናይ ሰይጣን ስለ ዘምለኹ ስለ ዝሰምዑን እግዚኣብሔር ጎይታ ሰራዊት እንሆ ኣብ ልዕሊ ሰብ ኣነ ነውየ እዚ ዘይበሃል ሓፍ ዘይብል ቁጣዓ እንሆ ተቆጢዑ ሓፍ ዘይብል ሕማምን ካልእን ዝተፈላለየ ከምዝን ዓይናዓትኩም ንሕዝና ዘሎ ግዜ ዘሸብር ነገራት ኣምፅእ ኢሎ ብሰንኪ ምንታይ ሚ ብሰንኪ ሓጢኣቶም ብሰንኪ ምንታይ እዮም ብሰንኪ ንእግዚኣብሔር ብዘይምስምዖም ብሰንኪ ምንታይ እዩ ብሰንኪ ፃውዒት እግዚኣብሔር ኣምላኽ ዘይምልለዮም ብሰንኪ ምንታይ ብሰንኪ ኣብ ብክንዲ ንቤት እግዚኣብሔር ኣምላኽ ምምላኽ ንኣምልኮ ጣዓት ብሰንኪ ምብላኹ ኣነ ንስኻትኩም ንእግዚኣብሔር ንምልኽ ኣለና ንደርፊ ንምልኽ ኣለና ወይስ ንመዝሙር ንምልኽ ኣለና ነዚ ዘረዳእና እዚ ክሪኦ ፅናሕና ኣብ ትንቢተ ዮናስ ምዕራፍ ሓደ ካብ ፍቅዲ ሓደ ጀሚርካ ብምሉእ እንድሕርዳ ተርእናዮ ኩላትና ክንረክቦ ንክእልና ቅዱስ ቃል ከምኡውን ናይ ሰዶም ጎሞራን ኩላትና ንፈልጦ ሓቂ እዩ ሰዶምን ጎሞራን እንሆ ብእሳት ሓዊ ክትጠፍእን ከላ ሰዶምን ጎሞራን ድማ ልክዕ ከምዚ ኣነ ንስኻትኩም ንሰርሖ ዘለና ስራሕ ካብዚ ናተይናትኩም ንስራሕ ንሰርሖ ዘለና ፍሉይ ዝብል ኣይነበሮም ሰዶምን ጎሞራ ልክዕ ከምዚ ኣነ ንስኻትኩም ንሰርሖ ዘለና እዮም ሰርሑ ነሮም ካብዚ ዝተፈለየ ዋላ ሓንቲ ይነበሮም እግዚኣብሔር ኣምላኽ ድማ ብእሳት ገይሩ እትሕዎ እግዚኣብሔር ኣምላኽ ካብዚ ከምዚ ይርሕ ስለዚ ኩሉ እንትንኡ እንሆ ነዚ መፂኡ ዘለኹም ዝቐዲምና ዝበልናዮ እንሆ ኣስማት እንዳቀያየረ ዝመፀና ዘሎ ሕማማት ምንጪ እንሆ ካብ ቅድም ዝነበረ ዳኣ እምበር ሕጂ ዝመፀ ኣይኮነን እዚ ድማ ንእግዚኣብሔር ኣምላኽ ካብ እግዚኣብሔር ክትርሕቅ ከለካ ጥራይ ዝመፅ እዩ ምክንያቱ ከም ዝርአ ፅንሓና ሰብ ኣነ ነውዮ ካብ እግዚኣብሔር ምስፍርሓቁ እንሆ ቁጥዑ እግዚኣብሔር ኣምላኽ ኣብ ልዕሊ እዮም ኣፍሲሱ ሰዶምን ጎሞራን እውን እንሆ ዘይግበር እንዳገበሩ ዘይስራሕ እንዳሰርሑ ኣብ ዝነበረሉ ግዜ እግዚኣብሔር ኣምላኽ ብእሳት ገይሩ ኣጥፊእዎ ነቶም ትእዛዝ እግዚኣብሔር ኣምላኽ ኣኽቢሮም ዝኸዱ ዝነበሩ እግዚኣብሔር ኣጥፊእዎም ድዩ ንትእዛዝ እግዚኣብሔር ኣምላኽ ኣኽቢሮም ዝኸዱ ዝነበሩ ህዝቢ እግዚኣብሔር ኣብ ልዕሊኦም ቁጣዓ ኣሕዲሩ ዝብል ኣንቢብና ወይ ድማ ተምሃርና ንፈልጥ እዩ ሰሚዕና ንፈልጥ ንፈልጥን ንእግዚኣብሔር ኣምላኽ ካብ እግዚኣብሔር ርሒቆም ንዝነበሩ ግን እንታይ ዝገብር እግዚኣብሔር ኣምላኽ ዘጥፍእ ግን ኩሉ ግዜ ንምሃር ኢና ቤተክርስትያን ኣይኮነ ስለዚ እዚ ድማ ንዓይንዓኻትኩም ወሪድና ዘሎ ድማ ልክዕ ከምዞም ህዝቢ እዚኣቶም እንሆ ካብ እግዚኣብሔር ስለ ዝረሓቕና ጥራይ እዩ እዚ ኩሉ መፂእና ዘሎ ይሕዋት እዚ ወሪድና ዘሎ ልክዕ እዙ ኣብ ወንጀለ ማቴዎስ ምዕራፍ 24 ካብ ፍቕዲ ሓደ ዘሎ ክንምልከቶ ንኽእል ኢና ልክዕ እዚ ቃል እዚ ዝፍፀም ዘሎ ኣባይና ባኻትኩም እዚ ኣብዚ ግዜ ኣብዚ ዘሎ እንሆ ኣብዚ መፅሓፍ ኣብዚ ዘሎ ኣብ 24 ማቴዎስ ወንጀል ፍቕዲ 17 ዘሎ ሃይለ ቃል ምሕልፍ ተርእናዮ እንሆ ኣብቲ ግዜ እቲ ፌራን ሕማምን ርክሰትን ክኸውን እዩ እንሆ መንግስቲ ኣብ ርእሲ መንግስቲ ሓዊ ኣብ ርእሲ ሓዊ ክትሲ እዩ ይብል እዚኣ ድማ ኣብ ኢድና ሓውያ ዘለ መንግስቲ ብርእሲ መንግስቲ ይተሰአ ድዩ ሓዋብ ርእሲ ሓዋይ ተጨኻኸነ ድዩ ሓዋብ ርእሲ ሓዋይ ተሓራረደ ሓዋብ ርእሲ ሓ እ ቤተክርስትያንኣብ ርእሲ ቤተክርስትያን ኣነኣነ ይተባሃለት እንያ እምነት ኣብ ርእሲ እምነተይ እምነት ካይ ተባሃለት እንያ ይበሃል ደለ ይበሃል ይበሃል ኣሎ እዚ ድማ እንታይ ትንቢት ዝፍፀም ዘሎ
እዚ ድማ ነቲ ትንቢት ዝፈጸም ድማ እነሆ ከምቲ ቁጣዓ እግዚኣብሔር ኣምላኽ ኣብ ነነዌ ይሕድርዎ ዝነበረ ብምሉእ ልቦም ምስ ተመልሱ ናብ እግዚኣብሔር ግን እነሆ እግዚኣብሔር ቁጥዖኦም እነሆ ሸለል ስለ ዝበሎም እግዚኣብሔር ዝመሓሮም ንዓይኒ ዓኻትኩምን ድማ እዚ ወሪድና ዘሎ ነገር እነሆ ናብ እግዚኣብሔር ምስ እንምለስ እግዚኣብሔር ከቑርረልና እዩ ናብ እግዚኣብሔር ምስ ዘይንምለስ ድማ መልሹ ክገድድ ዋልሓንቲ ኣይንቀንስ እዩ መልሹ ክገድድ ተዘይ ኮይኑ እንታይ ምስ ንገብር ናብ እግዚኣብሔር ምስ ዘይንምለስ ናብ እግዚኣብሔር ምስ ንምለስ ግን እግዚኣብሔር ጎይታ ሰራዊት እንዳገብረልና እዩ ንዓይን ንዓኻትኩምን ቁጥዑኡ ከቑርረልና እዩ እዚ እግዚኣብሔር ነስተውዕሎ ሞ ርክብ ናይ ደቂ ሰባት ብምሉኡ ዝሓትሉ ዘሎ ግዜ እኳ ርክብ ናይ ደቂ ሰባት ሓውስ ሓውስ ሰላም ዘይበሃለሉ ንሓውስ ሰላም ከይብል እዱ ኣብ ጅቡይ ኦትሉ ዝኸይድ ሓው ንሓውስ ገፅ ሓው ንኸይሰዓም ገፅ ሓው ካብ ገፅ ሓው ዝፍለየሉ ቤተክርስቲያን እንታይ ዘለዓለማዊትን ኣጥናፋዊትን ቤተክርስቲያንና ካብቲ ምስረተሉ ካብቲ ፍጠረሉ ኣትሒዛ ተዓፀትሉ ዘይትፈልጥ ዝዕፀወሉ ዘሎ ግዜ ኮይና በፂሕና እንታይ ኢና ንፅበ ዘለና ተምሃራይ ካብ ትምህርቱ ዘኽብረሉ ስራሕ ካብ ስርሑ ዘኽብረሉ ናይ ስጋን ናይ ነፍስን ቀለብ ንስእነሉ ዘይኮና ግዜ በፂሕና ዘለና ኣብ ድካም ከድካ ናይ ስጋ ቀለብ ዝርከበሉ ግዜ ና በፂሕና ዘለና ኣብ ድካም ከድካ ስቤዛ ይርከብ ድዮም ቀደሙ ይርከብ ኣይርከብን ኣይርከብን እዩ ናይ ነፍስኻ ኣብ ቤተክርስትያን ከድካ ትምሃረሉ ግዜ በፂሕና ዲና ኩሉ ሰብ ናብ ቤተክርስትያን ክኸይድ ተኣውጅ ወለድ እዩ ናብ ቤተክርስትያን ንኸይከይድ ድኳዳ ብኣንፃሩ ተኣውጅዎ ኣብ ቤተክርስትያን ኣብ ገገዝኡ ኩሉ ተዓፅ የለ ሕዋት ካብዚ ዝዓቢ መቕዘፍቲ ካብዚ ዝዓቢ ስቃይ እንታይ ክመፅና ንፅበት ዘለና ንነፍስና እንታይ ኢና ክንገብራ ንፅበት ዘለና እግዚኣብሔር ሴፍ ሒዙ መዓለ መፅኡ ክሳብ ክሳድና ዝቆርፅና ንፅበ ኣለና እግዚኣብሔር ግንሱ ይኮነን ከምኡ ዝገብር ጨካን ኣምላኽ ኣይኮነን እግዚኣብሔር ኣምላኽ ብዝተፈላለየ ብንእሽተይ ነገራት ገይሩ ንዓይ ንዓኻትኩም ንክንምለሶ እንሆ ተማሂርና ንክንምለስ ጥራይ ዝፅብየና እግዚኣብሔር ኣምላኽ ሰብ ንሓወይ ሰላም ዘይበልክወሉ ይናፍቕ እምበር ሰብ ንሓወይ ሰላም ንኸይብሎ ኢሉ ዝሃድመሉ ግዜ ኮይና በፂሕና ዘለና ካብ ሓውካ ክትሃድም ከለኻ ወይ ድማ ንሓውካ ሰላም ንድሕር ከይበልካ ክትከይድ ከለኻ ደስ ይብለና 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 ዶ ይብለና ኣቤት ግን ከምኡ በፂሕና ኣለና ሓውካ ሕማም ከየምፃልካ ካበይ ምፅ ሕማም ከምፃልካ ሕማም ዘምፃልካ ሓጢኣትካ ጥራዩ ሕማም ዘምፃልና ሓጢኣትና ጥራዩ ሕማም ፀብፃልና በደልና ንእግዚኣብሔር ኣምላኽ ምስ ንርስዕ ጥራዩ ስለዚ ብደጋዊ እዝንና ዘይኮነ ብእዝናዊ ልበናና ነስተውዕለሉን ክንግዘቦ ዝግባአናን ቆሊሕልና ናብ እግዚኣብሔር ውይልና ናብ እግዚኣብሔር ክነእውየሉ ዝግባአና ግዜን ሰዓትን በፅሕና ኣለን ናይ መወዳእታ ግዜ በፅሕና ኣለን እግዚኣብሔር ጎይታ ሰራዊት ክፅሕፍ ከሎ ኣንቱም ዓያሹ ክልተ ልቢ ክሳብ መዓሲኹም ብክልተ እግርኹም ክትሕንኩስ ይብለና ብስጋና ኣይጣዓምና ብነፍስና ኣይጣዓምና ብክልተ እግርና ሓንኪስና ደው ኢልና ኣለና ክሳብ መዓሲና ኣነ ንስኻትኩም ከደውቅርና ክንነብር ክሳብ መዓሲና ንእግዚኣብሔር ኣምላኽ ረስዕና ክንነብር ክሳብ መዓሲና ካብ እግዚኣብሔር ርሒቕና ክንነብር በጃኹም ባ በጃኹም ባ ንእግዚኣብሔር ኣምላኽ ንፀዋዕ እዮ በጃኹም ባ ነፍስና ደድሕና በዓልና እንተ ዘድሕና ነፍስና ማን መፅ ዘድሕና ኣለዋ ማን መፅ ዘድሕና ኣለዋ ይብላ ዘድሕና ኣለዋ ይብላ ነዛ ገዛ እዚኣ እቲ ዋና በዓል መፍትሕ መፅኡ እንተ ዘይፈትሕዋ ምስተዓፀወት ዝበትሓ ኣለዋ ይብላ ይህብላ ኣነስኻትኩም ድማ ልብና ከፊትና ንእግዚኣብሔር ኣምላኽ በዓልና ንህና ለ ጎይታ ይቆ ጎይታ መዓትካ ቁረልና ምሕረትካ ላኣኸልና ንስኻ ቁጣዓኻ ዝረሓቐ ምሕረትካ ዝቐረበ ኣምላኽ ኢኻ ሓዳግን ፈቃርን ለዋን ሰማዕ ኣምላኽ ኢኻ ስለዚ ይቕረበለና ጎይታ እንዳበልና ናብኡ እንተዘይአዊና ናብኡ እንተዘይተመሊስና ሎም እውን ሓጢኣትና እንዳገደድ ሞትና ሕማቕ ኣብ መውታ እንዳመትና ኣጣፋኣና ሕማቕ ኣጣፋ እናጠፋና ኢና ክንነብር ህዝቢ እግዚኣብሔር ናይ መወዳእታ ግዜ ሰዓትን ና በፅሕና ዘለና ዓለምን ሓላፊ ጥወትና ሓላፊ ስመ ኩሉ ሓላፊ ውእቱ እዚ ዓለምና እዚ ብምሉእ ሓላፊ ዘይተሓልፍ ነፍሲ እያ
ነታ ዘይተሐልፍ ነፍስና ድማ እነሆ ምጽኸምቲ ሓደ ዓራት ንጹፍ ዓራት ተጸኒሕካ ልብ ምሉ ልብኻ ጌርካ ደስ እናብለካ እትድቅሰሉ እነሆ ነፍስና ድማ ብጾሙን ጸሎትን ስግዳንን ናብ እግዚአብሔር ይሕልናልና እንተጸኒሕና ኣብ የማን እግዚአብሔር ኣምላኽ ክትቀውም እያ እነሆ ብኣንጻሩ እንደዘይ ይሕልፍናላ ድማ ኣብ ገሃነም ምሳት ክትነብር እያ እቲ ሎም ንነፍሱ ከድና ዝደሊ ሎም ይስዓበኒ ይብላ እግዚአብሔር ኣምላኽ እቲ ነፍሱ ንህይወት ብህይወት ክነብር ዝደሊ ሎም ይምፃኒ ይብላ እግዚአብሔር ኣምላኽ بهوت كنبر زي دلسوا لنا بهوت كنبر زي دلسكي يدحفي بهوت كنبر زي دل يدحفي كلاتنا بهوت كنبر ندلينا بمنتاي بقا بلسان بلسان بلمدي بلمدي بتكبرنا بهوت كنبر ندل ولا بزربات راينا ندل بتكبرنا ندل بتكبر تكون لو من اغزابير عمنا نصوعي لو من اغزابير عمنا نقعي نسنت يدحنا النال فلطت يدحنا النادي فلطفنا يدحنا النادي بيرا يدحنا النادي صغران يدحنا النادي باسق ويلا زبكسي ابيار بجاهم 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 موالنا شغارا ستينا موالنا سخيرنا موالنا درف سمعنا موالنا فقر غيل عنديرنا موالنا فقر باسن قتلتن بغن نبيرنا حساب زلنا ساعتن غزين ازي كن طفاتن بر لمعتها يمصال اتمو علومنا بإغزابيهر تطقعون زنورو سدراك زابير عملا ابوتاتنا كهنات انه ابوتاتنا قداماويان جنا من سدزابير عملا ينبر لو كل غزين زخرت هذه اترحنا النار انا عندنا اخذكم زخرت هذه اترحنا النار اترحنا لمن تاري افكرتنا وعلالنا سخران ترحنا النار انا اعطكم عندنا اخذكم بيره ترحنا النار ترحنا النار ترحنا النار ترحنا النار لمن تاري بيره وعلالنا تدحن انت تدحن انت لهم لهم مسا تدحن انت لمن تاري صلاه تحسنا نخيدالنا بزيت قلت زخون نجار الذي بزيت قلت زفتح نجار الذي بزيت قم زفتح نجار الذي بزيت سكران زفتح نجار الذي إذا أبيهر نزل نجارات نزل خسر عنا خلقه لنفسنا نخط عمنا النار أمبر لنفسنا خبر عنا اللي كونه إذا أبيهر عمله صريح لنا سريع لنا لنفسنا زخور عنا نجار أنت زخون إذا أبيهر قبر ويل عيما عزز النار نتن نفسنا خبر عنا زخل قن آيت قبر ويل إذا أبيهر عزيز النار نتن عنا عهدكم النار بالمعات كف صحنا زخل نجارات قن إغزابير قويتا سراويت إنهو قبر ويلو نعن أحدكم إنه جيرنا إسكنا يا بوناي أبقزي الزبن إنه زنبرة تاريخ إسكنري أبقزي الزبن إنه إغزابير قويتا سراويت نونو كل أخو خلو إنهو نزب هزبزي آتوم كيدكا لو مين نفسهم عدحنوان لو مين تمولو سيركاس وخلوم نقرم وزي لهم نزي قال نزي سمعهم انت أبوي خاقن نسخان عخات وخوون محداريت إنهو مركب سراحل إغزابير عملاق نبونا نهت أبونا نهد ما ملقتنا إذا أبير أملاخ سميعو نبتم هزب خير تزاريبو إتم هزب انتعمي لهم إنه نحنا إذن يتعامل ذاكل زي كمبلع خزتغن عندرينا إتيز ترافخ بلك زينا دحرمي يتعامل ذلقن نابك زي أبير كنمل لسينا لهم زي أبير أملاخ معسكم المسيح اللدي يفلت أي فلتن إنهم يتعامل ذلقتي قرمز مردبو عمد مطعم يغلي كلن يهيلي أبونا نهجن ملوختم محلالي فانت أجير إنها اتخل زخيل إنها بلايت دي بقاتري إنها بسنبت دي بسوني عبزمة الله عيف اللتنيم ننشي عيب النحوي عيب النخل باب قزيز واسر نسيو نستبز فقط أدما من نمزخذ كل يلان سلازي عبزمة الله ساعات انكيف لقزيان سلازي فلت أنا جن اتزعززا نخقبر يلو أبونا نهجزي أبير عم نخزعززو قال اكزي أبير عم لخاخبيرو خرقوتو مس كلاتنا يخون ندا إجيرو إنه إتا مركب صريحو مس عصب مس شمان تاان استدق مس صدرقون بس دلو واحد كلتا تمدي خاب انسساتات كترت نهجزي أبير عم نخزخونا عاب انس عفتا مركب كيرو دماء إنه النفس قد حن كل نري أبتك زي نفس تنوبرو إتون تعوي إتك زي أبير عملاق زي لولي هزبك انت أم جيرم بما أهي قر زي أبير عملاق بمدري خاب تحت فنقلو بيصرع علون كاب سماء وريدو بغلة سنة جير ما يفل فيلو إنه نعلم على غلق إلى خمسة أفق جير زي أبير عملاق ما أهي قر تحيو زي أبير عملاق كاب زخم زي تفاتير حنان انت أسلس قبريو انت أسلس قبريو انت أسلس قبريو
قال እግዚአብሔር አምላክ ጻውዒት እግዚአብሔር አምላክ ስለዚህ ሰምዑ እቲ ጻውዒት እግዚአብሔር አምላክ قال እግዚአብሔር አምላክ እነሆ ዝሰምዐ አቡና ነህ ግን ጠፊዲ ጠፊ አይጠፈን አይጠፈን እኳ ዳ እግዚአብሔር አምላክ እንታይ ልቃል ኪዳን አትል ብሕሪው እነሆ ነው እምነይ እነሆ ነው አገልጋልየ እነ ካብዛ ሰዓት ግዜ ዚአን በሕጂ ብማይ አይ ዳግማይ ዓለም ብማይ አይ ከም ዘይትጠፍ ብቃል ኪዳን ካን አኸም ህጽነካለሁ ቃል ኪዳን ካድም ቃል ኪዳን ድማ እነሆ ይህበካለሁ ኢሉ ድማ እግዚአብሔር አምላክ ነቡና ነህ እኳ ዳ እንታይ ገብሮ ልኸሎ እነሆ ቃል ኪዳን ከአትወል ኸለነሪ ከምኡና ይትን ዓሰርተ ደናግል እስከንረ እትን ዓሰርተ ደናግል ጎይታ ዓለም ኢየሱስ ክርስቶስ ኣብዚ መፀሉ ግዜ እነሆ እተን ሓሙሽተ ለባማት እተን ሓሙሽተ ዓያሹ ተባሂለን ዝፅውዓ ደናግል እስከ ታሪክ ንርአየ እግዚአብሔር ኣብዚ መፀሉ ሰዓትን ግዜን እተን ተዳልየን ዝፀንሓ ሓሙሽተ ለባማት ተባሂለን ዘለዋ መብራህተን ቀንዲለን ሒዘን እቲ መብራህቲ ቀንዲል ዝተባሃለ ቃል እግዚአብሔር ኣምላኽ ትእዛዝ እግዚአብሔር ኣምላኽ ኣኽቢረ ዝኸዳ ዝነበረ ሓሙሽተ ደናግል ምስ እግዚአብሔር ከኣትዋን ከለዋ ናብ ቤት እግዚአብሔር ኣምላኽ ናብታ ቤት ድሕነት ከኣትዋን ከለዋ እተን ዓያሹ ተባሂለን ትእዛዝ እግዚአብሔር ኣምላኽ ጥሒሰን ቃል እግዚአብሔር ኣምላኽ እንታይ ምዃኑ ብዘይ ምፍላጠን እንሆ ዘንጊዐን ደቂሰን ዝነበራ ደቂሰን ዝበሃላ ኣብ ሓጢኣት ወዲቐን ዝነበራ ሓሙሽተ ደናግል ግን ክድሕና ከለዋ ንርዲና ድሕና ናይ ድሓዳን ምስ እግዚአብሔር ኣምላኽ ኣተን ኣተዋን እኳ ዳ ነተን ሓሙሽተ ለባማት ከይደን እንታይ ኢለነን ናህና ቀንዲል ተወዲእና ስለዚ ቀንዲል እንተለክን እንደግዳይ ኣለቃሓና ኢለነን ኪዳር ኣካብቶም ዝሸጡን ዝሻየጡን ኣምፃ እምበር ንሕናስ እዚ ንዓናን ጎይታና ምድሕና የሱስ ክርስቶስ እዚ ሒዝናዮ ዘለና እኳ ንዕኡ ዝበቅዕ ኣይኮነን ንዓና እውን ነዚአን ጥራይ ሒዝና ክንከሮ እንሆ ኣይኣኽለናን ኢለን ከኣብየን ከለዋ ንርኢ ንሰን ድማ ከይደን ናብቲ ጎይታ ዘለዎ ኦ ጎይታ ኣርሕወና ኦ ጎይታ ክፈተልና ኦ ጎይታ በጃ ከምሓረና እንዳበልኦ ምስ እንታይ ኢልዎን እነሆ እታ ዝመፀላ መዓልቲ ስለዝኣኸለት ክሳብ ሕጂ እውን ፃውዒተይ ስለዘይኽበርክን ደቂስክን ስለዝፅናሕኽን ቤተይ ዓፅአ ካብ ሕጂ ቤተይ ዝኸፍተሉ ጉዳይ የብለን ኢሉ እግዚኣብሔር ኣምላኽ ክሰጎን ከለኒ ብምንታይ ብሰንኪ ሓጢኣተን ደቂሰን ስለዝፅናሕ ኣነ ንስኻትኩምን ድማ ኣብዚ ግዜ እዚ ናብ እግዚኣብሔር ኣምላኽ ምስተይ ንቐርብ ምስቶም ነምስ እግዚኣብሔር ኣምላኽ ዝቐረቡ ሰባት ኣብ የማኑ ንኸውን ከይመስለኩም በብ ግብርና ኢና ክንፍርድ እግዚአብሔር ይመፅእ ኣሎ ንኹሉ ድማ በብ ግብርህ እንሆ ክፈርደ ይብላ ማቴዎስ ወንጀል። ስለዚ ኣሕዋተይ ንምንታይ ና ክሳብ ክንዚ ንድንዝዝ ዘለና? እግዚአብሔር እኮ ክሳብ መዓሲኹም ብክልተ እግርኹም ክትሕን ክስ ዝብል ዘሎ ክሳብ መዓሲና ከምዚ ኢልና ጠፊእና ክንነብር ኣብዚ ግዜ እዚ ደርፊ ክንሰምዕ ይግባአና ድዩ? እዚ ግዜ እዚ ዋላ እኳ እዚ መዓትን ሽግርን መፅኡ ዘሎ እንተዘይመፀ እዚ ዘለናዮ ውርሓት እዚ ግን ብዓብኡ ብሓፈሻ ቅድስቲ ቤተ ክርስትያንና እኳ ደርፊ እንተዘይፍቀደትልና ብዓብኡ ብዓብኡ ግን ኣብዚ ግዜ ዘለናዮ ውርሓት እዚ ደርፊ ንሰምዓሉ ግዜ ደርፊ ንሰምዓሉ ግዜ ይኮነ እንታይ ኢና ዘለናዮ ውርሓት? ፆመ እንታይ ኢና ዘለና? ጾመ ኣርባዓ ወይ ድማ ዓብዪ ጾም ጾመ እግዚእ እናተባሃለ ዝፅዋዕ እኳ ዳ ኣብዚ ጾም እዚ ደርፊ ዘይኮና ክንሰምዕ መዝሙር ክንሰምዕ ይግባአና። መዝሙር ብመዝሙር ድማ እንሆ ናይ ንስሓ መዝሙር እኳ ዳ ንልብና ዘረስርስ እንሆ ናብ እግዚኣብሔር ዘምልስ ንልዕ ውዕለታትና ንዓይኒ ኣሃብኩም ንኽብል ዝወዓሎ መከራን ሽግርና እግዚኣብሔር ኣምላኽ ኣብ ናይ ንስሓ መዝሙር ስለ ዝርከብ ናይ ንስሓ መዝሙር እንዳሰማዕና እኳ ዳ ንስኻትኩም ክንነብር ይግባአና። መዝሙር ብመዝሙር ዝፈላለ መዝሙር ኣነ ንስኻትኩም ግን መዝሙር ሰማዕ ኣለና? ደርፊ ንሰማዕ ኣለና? ብቃል እግዚኣብሔር ኣምላኽ ንሰማዕ ኣለና? እንታይ ንሰማዕ ኣለና? ኣይና ኢኸ ዘድሕነና? ኣይና ኢኸ ሂወት ዘውህበና? ንዓዲ እንግዲህ ናብዚ ንኸዶ ዘለና ዓዲ ንምንታይ ንኸይድ ኣለና? ሓተኩም ኩለኹም ንምንታይ ንኸይድ ኣለና? ኣለኹም ዞም ምሳ ንምንታይ ንኸይድ ኣለና? ንስጋና ክንብል እንታይ ስለ ዘለዋ ናይ ስጋና ጠቕሚ ስለ ዘለዋ ኣይኮነ ንስጋና ዝኸውን ጠቕሚ ስለ ንረኽበላ ንምንታይ ሰሪሕና ቢልና ንህይወትና ክንገብእ ክንከውን ስለ ዝኽኣልና ኮነና ስለዝና ዝመደብና እያ ማለት እዩ። ስለዚ ንህይወትና ዝኾነና ድማ ደርፊ ዘይኮነ መዝሙር ንዓለም ነገር ዘይኮነ ቃል እግዚኣብሔር ኣምላኽ ዝዓይኒ ንዓኻትኩምን ከድሕነና ዝኽእል እስከ ኣብዚ ግዜ እዚ ንኣምላኽ እዚ
ናቤት አምላክ ዝካታተሉ ወይ ድማ ናሓደ ቦዚ ቃል አምላክ ዝነገረሉ ቦዚ ድማ ኩዕሶ ዝጻወቱ እንድሕር ኣታልዮም ናበይና ይዝበዝሕ ሰብ ምኸደ ኣብዚ ግዜ ዘለና ናበይና ይዝበዝሕ ሰብ ናብ ኩዕሶ ወላ ናብ ቃል አምላክ ታ ናብ ኩዕሶ እግዚአብሔር አምላክ ካብዚ ከምዚ ልቤ ርሕነና ኣብዚ ግዜ እዚኣ ግን እንሆ ኣብ ክንዲን እግዚኣብሔር ኣምላኽ ምከተታል ኣብ ክንዲነቶም ካብ መዓዝ ጥዕም ካብ ፀባውን ፅዕዱ ቃል ኣምላኽ ዘመሓለፉ ዘለዉ ኣቦታትና ኣሕዋትና ሊቃውንቲ ኣብ ክንዲ ምስዓብን ምስማዕን እንሆ ናብቶም ሎሚ ኸ ኩዕሶ ክስቶ ከምዚና ወፅያ ሎሚ ኸ ክስቶ ከምዚና ስዒራ እንዳተባሃልና እንሆ ንውዕል ንሓድር ዘለና ሰባት ኮይና ኣብ ክንዲ ቃል እግዚኣብሔር ኣምላኽ ዘለዎ ካበይቲ ምስዳድ እንሆ ክስቶ ካብ ክስቶ ስዒራ ርእዮ ዝቻነል እዙ እንዳበልና ንሰራድ ንሓድር ዘለና ሰባት ኮይና ሎም ዳ ዘየድሕኑና ንሱ ሎም ዳ እቶም ኩዕሶ ዘየድሕኑና ሎም ዳ ደጓትርኒ ዓለምና ዘየድሕኑና ሎም ዳ እትደርፊ ዘየድሕነና መን እዩ ዘድሕነና እግዚኣብሔር ኣምላኽ ከበይን እዩ ዝርከብ በዚ ቓል እዩ ዝርከብ ኣብ ቤት እግዚኣብሔር ኣምላኽ ብፆምን ጸሎትን እዩ ዝርከብ እግዚኣብሔር ኣምላኽ ብኻሊእ ይርከብ ድዩ ኣይርከብን እዩ ስለዚ እቶም ናይ ዓለምና ፍላስፋታት ይኾኑ እንሆ እቶም ፈጥላጣት ኢና ንሕና ብሓይልና እንሆ በቲ ንሓና ዝተዋሃብናዮ ትምህርቲ በዚ ንዓለም ነድሕን ኢና ንዝሓመሙ ነተስኢና እንደበሉ ዝምኩሑ ዝነበሩ ዓቕሎም ፀቢቦም ዓቕሎም ዝወድእሉ ተስፋ ዝቆረፅሉ ግዜ ኮይና በፅሕና ዘለና ሃፍታ ማይ ትብል ድኻይ ትብል እቲ ወሰድ ሕማም መፅያት እናላ ንዓኻትኩም እግዚኣብሔር ዝተመስገነ ይኹን እንኳዕ ንሃፍታ ምንድኻ ነኢ ዝፈላለ ኮን እግዚኣብሔር ኣምላኽ እግዚኣብሔር ኣምላኽ ሓቀኛ ኣምላኽ እዩ እግዚኣብሔር ኣምላኽ ፈራርቁ ንዓት እኳዳ ኳዳ እቶም ብሃፍቶም ዝምኩሑ ብሓይሎም ዝምኩሑ ብፍልስፍኖም ዝምኩሑ ዝነበሩ ኣቐዲሞም ተተሓይዞም ይጠፍኡና ኣሎ ነስተውዕል እግዚኣብሔር ኣምላኽ ብስቕል ይኮነን ዘጥፋና ንዓይኒ ንኣኻትኩም ከጥፋኣና ከለዉን ብመቲ ንዓይኒ ንኣኻትኩም ንምሃረሉ መንገድታትና ገበረ ዘጥፋኣና ካብኣቶም ተማሂርና እንተተመለስና ክንድሕን ካብኣቶም ተማሂርና እንተዘይተመለስና ድማ ብዝጠፋኣናዮ ንክንጠፍእ እግዚኣብሔር ግን ንዓይኒ ንኣኻትኩምን ትምህርቲ መንገዲ ዘለዎ ገብሪ ንዓይኒ ንኣኻትኩም ዝምህረና ዝመፀና ስለዚ በጃኹም ካብዛ ሰዓትን ግዜን ካብዚኣ እዚ ነገር እዚ ይትረፈና ኣብዚኣ እንታይ ኣላትና ስራሕ ኣብዛ ገዛ እዚኣ ዘለና እንታይ ስራሕ ኣላትና ስራሕ ዘለዎ ሰብ ኣለና ስራሕ ዘለዎ ሰብ ኣለና ይብልና ንሱ ጥራይ ምልሰለየሉ ስራሕ ዘለዎ ሰብ እንተልዩ ምናልባት ክንተሓጋገዝ ዋላ ኩላትና ማለት ስራሕና ካርታ ኮይና ስራሕና ሽጋራ ምስሓብ ኮይና ስራሕና ምስካር ኮይኑ ስራሕና ስጥራ እዩ ዘሎ ስራሕና ደርፊ ምስማዕኹ ካልእ ስራሕ ይብልና ምናልባት ነዚ ስራሕ ንወስደቶ ኮይና ያ ንሱ ስራሕ ማለት እዩ ስለዚ ኣነ ንስኻትኩም ሎሚ ህወትና እንተዘድሕናያ ኣነ ንስኻትኩምን መንእሰይ ኳይ ንህወት ንዓለም ንሃገር ይኹን ብፆምን ፀሎትን ይኹን ንእግዚኣብሔር ኣምላኽ ከስምር ዝኽእልኩም መንእሰይ ኳይ መንእሰይ ኳይ ድላይ ክገብር ዝኽእል ኣነ ንስኻትኩምን ንህወትና ድሕና ንዓለምና እንተዘድሕና መን የድሕና ስለዚ ንዓይ ንዓኻትኩም ንሓደ ሰብ ገንዘብ ዘይኮነ ዘድሕኖ ሃፍቲ ዘይኮነ ዘድሕኖ ፍልስፍና ዘይኮነ ዘድሕኖ ዶክተርና ዘይኮነ ዘድሕኖ ትምህርቲ ዘይኮነ ዘድሕኖ እግዚኣብሔር ጥራይ ዘድሕነና ንዓይ ንዓኻትኩም ምክንያቱ እቶም ንምሉእ ህወቶም ንክንደይ ዓመታት ን20 ገለ 30 ዓመት ዝኣክል ምውኣሎም እንሆ ዓይኖም ክሳብ ዝሓሙ ተማሂሮም ኣፅኒዖም ንሕና ኸነሕው ንኽእል ኢና ኢሎም ዝምክሑ ነበር ደጓትር ተሰቆሪፆም ደው ናብ እግዚኣብሔር ኣምላኽ ምጥማት ጀሚሩ እሶም ድኣ ዘየድሕኑ ክድሕኑና ኣይክእሉን እዮም እቶም ዘይኣምኑ ዝነበሩ እኳ ናብ እምነት ንክመፁ እንታይ ገይሮም እዮም እንሆ ዝደናደን ኣለዉ ናብ እግዚኣብሔር እንተዘይኮይኑ ካልእ ዋላ ሓደ ዘድሕኖ የለን እንዳበሉ እንሆ ናብ እግዚኣብሔር ኣምላኽ ክምዕቀቡ ጀሚሮም እግዚኣብሔር ዝተመስገነ ይኹን ስለዚ ኣነ ንስኻትኩም ድማ እግዚኣብሔር ኣምላኽ ዝሕው እንድሕርኣ ተኮይኑ እግዚኣብሔር ኣምላኽ እንድሕርኣ ዝፍውስ ተኮይኑ ንዓዲ እንግሊዝ ከይከድናያ ብሓሳብ ጥራይ ክንበፅሓ ንኽእል ክንበፅሓ ንኽእል ኣይንኽእል ብሓሳብ ጥራይ ከይከድናያ ኣይንኽእልን ኢና መስለ እንተዘይተጋጊ ከማይ ትኾንኩም ማለት እዩ እንድሕር ከድናያ ግንዛ ኢና ንበፅሓ
አነ ንስኻትኩም እንድማክን ድሕን ንደሊኢና ህይወት ክንረክብ ንደሊኢና ኣብ ሕቕፎ ኣብርሃም ኢስሓቅ ያዕቆብ ኣብ የማን ጎይታ ክንነብር ንኽእል ኢና ንደሊኢና ንድሕር ንውልጡ ኮይንና ብሓሳብ ዘይኮነ ወይ ብድልየት ዘይኮነ ብግብሪ ንስዓቦን እግዚኣብሔር ድልየታትና ኩሉ ናብ እግዚኣብሔር ንወፍዮ ድልየታትና ኩሉ ንእግዚኣብሔር ኣምላኽ ንሃቦ እንታይ ና ንኸውን ዘለና ክሳብ መዓስ ልብና ከምዚ ኢሉ ተሪሩ ክነብር እግዚኣብሔር ጎይታ ሰራዊት እኮ ኣብ ዕፀ መስቀል ተሰቂሉ እንሆ ፀማእኹ ዝበለ እግዚኣብሔር ኣምላኽ ዝፀማእ ኣምላኽ ኣይኮነን ዝጠማእ ኣምላኽ ኣይኮነን እግዚኣብሔር ኣምላኽ ፀማእኹ ዝበሎ ፍቕሪ ደቂ ሰባት ፀሚዐ ደቂ ሰባት ኩሎም ካብኣይ ርሒቖም እንሆ ኣነ ግነት ኣብ መልክዐ ምስለይ ዝፈጠርኳ ነፍሲ ይናፍቕ ኣለኹ ንዑ ተመለሱ ደቀይ ንኽብል ንዓይንዓኻትኩምን እቲ ክፀምእ ዘይክእል እግዚኣብሔር ኣምላኽ ፀማእኹ ኢሉ ፍቕረይን ፍቕሪኹም ፀሚኡ እግዚኣብሔር ኣምላኽ ሕጂ ድማ ከምኡ እግዚኣብሔር ኣምላኽ ፀሚኡ ፍቕረይን ፍቕሪኹም ዝሓትልዎ ሓዋብ ርእሲ ሓው ዝጨኻኸነሉ ሓዋብ ርእሲ ሓው ዝቃተለሉ ሓዋብ ርእሲ ሓው ዝዳፋፈረሉ ግዜ ስለ ዝበፅሓና እግዚኣብሔር ኣምላኽ ቁጥዑ ይልእኸልና ግዜና ኣብ ኢድና ተሓውላ ህዝቢ እግዚኣብሔር ኣምላኽ በጃኹ ግዜና ኣብ ኢድና ተብቅዓላ ግዜና ኣብ ኢድና ሓውያ ሎሚ እንተዘይ ኢልና መዓስ ክንረክብ ዘለና ሎሚ እንተዘይ ርክብና ነብስና መዓስ ክንረክባ ንደል ኣለና ክሳብ እንታይ ንኸውን ንፅበ ኣለና እቲ ልቢ ገሩ ዝሰምዕ ሎሚ ይስዓበኒ ሎሚ ይንፃኣኒ ሎሚ ነብሱ መዓልቲ ምድሓን መዓስ እያ መዓልቲ ምድሓን መዓስ እያ ፅባሕ ድያ መዓልቲ ምድሓን ሎሚ መዓንቲ እያ ምክንያቱ ናይ ፅባሕ ንድሕር ፅባሕ መዓልቲ ምድሓን ኢልና ንፅበተ ኮይና ልክዕ ከምቶም ኣብ ዘበነኖ ዝነበሩ ዝፅበይ ዝነበሩ ህዝቢ እንሆ ድሕሪ ኩሉ ምስ ገበርናና ንምለስ ናብ እግዚኣብሔር ዝነበሩ ህዝቢ እንሆ እግዚኣብሔር ኣብ መንጎ መፅኡ ዝወሰዶም እሞ ኣነ ንስኻትኩም ድማ ናይ ፅባሕ ድሕነት ንፅበተ ኮይና እንሆ ኣብ ፅባሕ ከይበፃሕና እግዚኣብሔር ኣምላክ ክመፀና ድሕነትና መዓልቲ ምድሓን ግን ሕጂ ካብዛ ሰዓትን ግዜን እዚኣ ንእግዚኣብሔር ኣምላክ ንርከብ ኣነ ንስኻትኩም ንሕፈሲ እግዚኣብሔር ዝተመስገነ ይኹን ንስጋና ኢልና ዝተሰደድና ንስጋና ኢልና ዝመፃእና እግዚኣብሔር ኣምላኽ ኣብ ዝተፈላለዩ ሓዲሩ እግዚኣብሔር ኣምላኽ ኣብ ዝተፈላለዩ ኣቦታትና ንኸይንጠፍእ ብመስቀሎም እንዳባረኹም እንዳቐደሱን ኣብ ዝኸድናይ ክንምሃር ህይወትና ንክረክብ ገይሩ እግዚኣብሔር ኣምላኽ ንኣቦታትና ተዘይረኸብና እውን ኣብ ማስሜላታት ኣብ ዝተፈላለየ ገይሮም ብዝግባ ተጠቂምናሉ ክንምሃርን ህይወትና ከምድሕልን ገይሩ እግዚኣብሔር ኣምላኽ ሰሪዕልና እግዚኣብሔር እዚ ኮ ስርዓት እግዚኣብሔር እዚ ኮ ውህበት እግዚኣብሔር ኣምላኽ ኮይ ንዓለምና ፍላስፋታት ዘምፅዎ ኣይኮነን ንምንታይ ንዓይንዓኻትኩምን ንኽድሕን ስለ እግዚኣብሔር ኣምላኽ ዝፈቐደ ስለዚ ኣነ ንስኻትኩም ናብዛ ግዜ እዚኣን ሰዓትን እዚኣን ብፆም ብፀሎት ብስግዳን እዝድዮ እንዳበልና ናብ ኣምላኽና ክንእዊኽ ዝግባአና ሕጂ እውን መይሓለፎን ህዝቢ እግዚኣብሔር ኣምላኽ ካብዛ ዘለናይ ሰዓት በጃኹም ንመለሱ ካብዛ ዘለናይ ናኡ ንእዊ ድሌታትና ብነፍስናን ብስጋናን ክሰልጥና ድሌታትና ብስጋናን ብነፍስናን ክፍትሓልና እግዚኣብሔር ኣምላኽ ቁጥዑ ኣቕሪሩ ምሕረት ክልእኸል ምሕረት እግዚኣብሔር ኣምላኽ ዝደሊ ሰብ ካብዛ ሰዓት እዚኣና እግዚኣብሔር ቀረ እግዚኣብሔር ኣምላኽ ፃውዒተ ይፅዋዕ ኣለኹ ሓንሳብ ዘይኮነ ደጊመ ደጋጊመ ይፅዋዕ ኣለኹ ይብል ኣሎ ኣብ ምንታይ ሓዲሩ ኣብ ዝተፈላለዩ ሓዲሩ እግዚኣብሔር ኣምላኽ ዝፅዋዕ ኣነ ይኮንኩ ዝምህረኩም ዘለኹ ወይ ኣነ ይኮንኩ ዝዛረበኩም ዘለኹ መን ዝዛረበና ዘሎ መን ይዛረብ ኣሎ ኣቤት መንፈስ ቅዱስ ቀሊወት የስማዕ ንሓውነ እግዚኣብሔር ኣምላኽ ኣባይና ብሓጥን በለኛ ድኹም ሓኹም ሓዲር እንታይ ይገብር ኣሎ መንፈስ ቅዱስ ርኢኹ ንዓኹም ንዓይን ንዓኻትኩም ይምህረና ኣሎ ኣብ ቅድሚኹም ወፅ ተዛረብኩ ኣነ ካባኻትኩም ዝነፃኹ ወይ ካባኻትኩም ዘበልኩ ዝፈለጥኩም ኣካይመስለኩም እግዚኣብሔር ግን ኣብ ዝተፈላለየ ሓዲሩ ንነታ ብመልክዑን ብመስሉን ዝፈጠራ ነፍሰይ ነፍስኹም እንኸድሕን እኖ እግዚኣብሔር ኣምላኽ ይፅውዓና ኣሎ ፀውዒቱ የቕርባሉ እግዚኣብሔር እግዚኣብሔር ኣምላኽ ንዑ ደቀ ይብል ኣሎ እግዚኣብሔር ኣምላኽ የማናይ ኢዱ የባሩ ዘርጊሑ ንዑ ናባ ይብል ኣሎ ተመለሱ ይብል ኣሎ ስለዚ እግዚኣብሔር ኣምላኽ ቁጥዑኡ ክቕርለና እግዚኣብሔር ኣምላኽ ቁጥዑኡ ይቕር ክብለልና ናብኡ ንመለስ እዚ ክንገብር ናይ እግዚኣብሔር ኣምላኽ ሰናይ ቅዱስ ፍቓዱ ይኹነልና ምክንያቱ
نستعلو لبجاهم بلبونا نستعلو بلبونا نستعلو نايز دقاو إذننا نقرفو نعوه نازل دقاو إذننا من محلال فترين تقام التقام اللو كلها تاخم نفسيت حسكا نكزيابير عملاخ رسعنا ناب دوكواتر نأمن سوات إننا نرخبات حسكا دوكواتر بول حرية بإيدهم حاوياتهم على على ما بإيدهم ميتا أتكع بك بغيع زقبر انت قبرو والحن تزقبرو نقار تسينو تنسوا غريطو كابيد عمر رديتنا لأحج كم تلبى عملاخ داويت عم مزبور ومزبور إسران حرن كان فقر حرز ولا نحرات رينا رديت سي كان منيلو يحطت على رديت سي كان مني مولش دم ابو عالم اللي صاب انتيلو رديت سي كافتو كله زغل اغزابير املاح انت زي كوينو كابل ولا حدا كو رديت تبحل يبلني كبرن اغزابير املاحنا يخلو حج دم رديتنا كاب اغزابير انت زي كوينو كاب قال ولا حدا متصنا اغزابير كرد انا انت كوينو دم انه على نسخاتكم بملو لبنا مسن ملوسا معطوا لبنا مسن نخفتلو معطوا لبنا انه جيت على احنا لنا امنا بلبنا قتلنا انه اتى ببيت مقدس املاخ تمثلت لبنا مسن نخفتا اغزابير املاخ اب لبين لبكم حاضروا انه خمحرنا نكد حنانا مزين ملصف انطفات اخيلي اتخذ احنا النفس خد احنا زدلي لوم يد احنا بلا اغزابير املاخ اغزابير املاخ ناز مهرنا ناز بعدنا زغسطنا كبر المسكنا قام كل داسن كبلوم زل عالم عالم نعي صحيو سبحان الاغزابير نور ولا ولاديت دنجل ولا مسكون كبر يتاكوتو يسباسو من الاغزابير املاكنا وتر بكل جزيه وبكل ساعات اغزابير املاخنا مهرنا ناز بعدنا بدغامي كبر المسكنا نعي صحيو.